ፍቱዋት ተኸታተልቲ መደብ ፊዮሪና፣ ከመይ ቀኒኹም? ጽቡቕ። እምበኣር ሎማዓንቲ እውን ፍልይ ዝበለ ትሕዝቶ እየ ሒዘልኩም ቀሪበ ዘለኹ። ናይ ሎማዓንቲ ኣርእስትና ድማ መኣረምታ እያ ትብል። ኣጋይሸይ ድማ ኣዝዮም ንፉዓትን ነዚ ሕቶ እዚ ክምልሱ ዝኽእሉ እዮም። ንዕላል ክጥዕመልና ግን ብትርጉም ኢና ክንጅምር። መጀመርያ ግን ኣስማቶም ክንላለዮም። ሽመይ ደሊና ተስፋሚካኤል ይበሃል። ሽመይ ደሊና ኣንጎሶም ይበሃል። ሽመይ ፊዮና ደሳለ ይበሃል። ሽመይ ዮኣዳ ፀሃየ ይበሃል። ኣስማቶም በኣ ተላሊናዮም ኣለና። ጽቡቕ ሌላ። ካብ መጀመርያ ክሳዕ መወዳእታ ምሳና ክትጸንሑ እንዳዓደምኩ፣ ከምቲ ዓንተወይ ዝበልኩኹም ዕላልና ብትርጉም ኢና ክንጅምር። መኣረምታ ማለት እንታይ ማለት እዩ? መኣረምታ ማለት ካብ ዝተጋገኻዮ ክትእረም ከለኻ ማለት እዩ። ንኣብነት፣ ሓደ ተምሃራይ ምስ ዝብድል፣ እቲ ወላዲኡ ከምዚ ብምኽሪ ገይሩ ከረድኦ ከሎ፣ እሱ ኸኣ ይእረም ኣሎ ማለት እዩ። መኣረምታ ማለት ሓደ ሰብ ካብ ጌግኡ ክመሃር ከሎ ማለት እዩ። ንኣብነት፣ ሓደ በዓል ብሽክለታ ብደይ መገዱ እንዳኸደ ከሎ ተራፊክ ሒዝዎ፣ ብሽክለታኻ ንዝተወሰነ ግዜ ክትዕሸግ እያ ምስ በሎ፣ እቲ በዓል ብሽክለታ ኸኣ ጌግኡ ተረዲእዎ ካብ መኣረምታ ተኣሪሙ ኣሎ ማለት እዩ። መኣረምታ ማለት ሓደ ሰብ ጌግኡ ንኸዕሪ ዝግበር መስርሕ እዩ። ንኣብነት፣ ሓደ ተምሃራይ ዝኾነ ነገር እንድሕር ገይሩ ወይ ከዓ እንድሕር ረቢሹ፣ መምህሩ ንኽእረም ኢሉ መቕጻዕቲ ይህቦ። መኣረምታ ማለት ንሓደ ሰብ ካብ ጌግኡ ክትእርሞ ከለኻ፣ ንኣብነት፣ ሓደ በዓል መኪና ኣጋጣሚ እቲ መሐበሪ ጌግኡ ከይፈለጠ ንሓደ መኪና ወይ ንሓደ ሰብ ቀዲምዎ ተሓሊፉ፣ ትራፊክ ድማ እቲ ጌግኡ ነጊሩ ወረቐት ዝኸፍለሉ ይህቦ። እዚ ድማ መኣረምታ ይበሃል። ወይ ድማ ሓደ ተምሃራይ እንድሕር ረቢሹ፣ እቲ መምህሩ ጌግኡ ምእንታን ክርድኦ ን10 ደቂቕ ወይ ን5 ደቂቕ ምስ ኣንበርከኾ ድማ እቲ ጌግኡ ክርድኦ ይኽእል። ርኢኹሞም ዶ? ኣጋይሽ ኣዝዮም በላሕቲ እዮም። ኣነ ዝሓሰብኮ ምሻሎ እዚ ናይ ጥራዝ ራይት ኤክስ ከምኡ ተጸብየ ነይረ። እሶም ግን ንዑ ሓሊፎም ካልእ ካልእ እዮም ነጊሮምና። ብጣዕሚ ንፉዓት። ክነግረኩም እባ። ስለምንታይ እዮም መምሃራንና ኣብ ጥራዝና ብቐይሕ ቢሮ ገይሮም ራይት ኤክስ ዝገብሩልና? እንታይ እዩ ጥቕሙ? ኣጋይሸይ እምበኣር ፍትፍት ኣቢሎም ክነግሩና እዮም። መምህር ኣብ ጥራዝካ ብቐይሕ ቢሮ ዝእርመልካ ምኽንያት ማዕረ ክንደይ ተረዲእካን ኣይተረዳእካን ይፈልጥ። ካልኣይ ነገር ከኣ ንስኻ ጌጋ እንድሕር ወሲድካ በቲ መእረምታ ዝገብረልካ መግለጺ ብኡ ጌርካ ትሰምዖ። ራይት እንድሕር ወሲድካ ከኣ እሱ ከኣ እቲ ዝውስኸልካ መግለጺ ኣብኡ ከለኻ ትሰምዖ። መምህር ጥራዝካ ክእርመልካ እንከሎ እሱ እንዳገለጸ ከሎ ጽን ኢልካ ክትሰምዖ፣ ሽዑ ኤክሰርሳይዝ ክበካ እንከሎ ከኣኒ ማዕረ ክንደይ ተረዲእካ ከም ዘሎ ይፈልጥ። ኤክስካ እንተኾይና ከኣ መእረምታ ክገብር ከሎ ጽን ኢልካ ትሰምዖ፣ ሽዑ እታ መእረምታኻ ከኣ ኣጸቢቅካ ክትርዳእ ኣለካ። መምህር ኣብ ጥራዝካ ክእርመልካ ከሎ፣ ንኣብነት እታ ጌጋኻ ኤክስ እንተገይርዋ፣ ነዚኣ ስኒ ኤክስካ ዘላስ ተደጋጊምካ ትጸዓረላ፣ ከምኡውን ኣጽንዓያ ማለት እዩ። እቶም መምሃራን ብቐይሕ ቢሮ ዝእርሙልና ጥራዝና፣ እቲ ኤክስና ዘሎስ እሶም ኤክስ ገይሮምልና ኣለዉ፣ ኣንሕና ድማ ካብቲ መእረምታ ርኢናስ እቲ ጌጋና ካልእ መዓልቲ ንኸይንደግሞ እዩ። ራይት ዝገብሩልና ድማ እቲ ጌጋ ዝኾነ ጥራይ ሰብ ንፉዕ ክበሃል ኣይኮነን ዝኽእል። እቲ ራይት ዝገብሩልና ኸኣ እቲ ዝሰራሕናዮ መጠንሲ ልክዕ ከም ዘለና፣ ግን መእረምታ ኸኣ እቲ ቲቸር እንዳሃበ ኸኣ እቲ ራይት ዘምጸናዮ ኸኣ መእረምታ ክንገብሮ ከም ዘለና ወይ ክንሰምዖ ከም ዘለና። ተመሃራይን ኤክስን መቸም ፈጺሞም እዮም ዘይፋተዉ። ኣንጭዋን ድሙን እዮም። ትፈልጡ ኢኹም ምሽ? ንምዃኑ ናይዞም ክልተ ጽልኢ መዓስ እዩ ተጀሚሩ? እንታይ ከ መባእሲኦም? ተምሃሮ ኤክስ ክጸልእዋ ከለዉ ንሶም ተጋጊና ስኒ ተጋጊና ኢሎም እዮም ዝፈርሑ። ግን እቲ ኤክስ ከማን ንባዕላ ጠቓሚት እያ። ምኽንያቱ ኣብቲ መእረምታ ክገብረልካ ከሎ እቲ መምህር ነታ ኤክስ ርኢኻ በቲ መእረምታ እሱ ዝገብረልካ ዘሎ ብኣኣ ኣጸቢቕካ ጽን ኢልካ ምሽ ትሰምዖ ሽዑ ይርድአካ እዩ። ብኣ ነታ ኤክስ ዝገበርካያስ ብኣ ይርድአካ እዩ። ተምሃራይ ነቲ ኤክስ ክጸልኣ ከሎ ዝኾነ ሰብ ጥራዙ ክምትሾ ከሎ ሕማቅ ከይብሎ ፈርሕ፣ ሕማቅ ከይብሎ ፈርሕ። ካልኣይ ነገር ከኣኒ ወላ ዝኾነ ጋሻ ገለ ተመጽእ ጥራዙ ንፍትሾ ከሎ ሕማቅ ኢሉ ይድህልዎ ገለ፣ ሽዑ ንስኻ ነታ ኤክስ ክሓብኣ ይፍትን። ተምሃራይን ኤክስን ዘይፋተውሉ ምኽንያት ተምሃራይ ስለ ዘየጽንዕ ኣብኡ ከሎ ኸኣ ኤክስ እንድሕር ወሲዱ ዝኾነ ሰብ እንድሕር ርእይዎ ነቲ ጥራዙ ስለ ዝጸልኦ ክኽዕቦ እዩ። ሽዑ እሱ ኸኣ ክሓርቕ እዩ። ብኸምኡ እዩ ዝጸልኦ ንኤክስ። እቲ ተምሃራይ ኤክስ ዘይፈትወሉ ምኽንያት ሓደ ሰብ እቲ ሙሉእ ዘምጸ እሱ ኸኣ እው ኤክስ ኣምጺኡ ኣሎ። እታ ንኣብነት እሱ ኸኣ እውይ እውይ ክጸልአኒ እውይ ክጻረፈኒ ኢሉ ስለ ንነብሱ ዘእመና እቲ ኤክስ ዘምጽኦ ከርእዮ ኣይኮነን ንሰብ ዋላ መእረምታ ክገብሮ እውን ይሓፍር። ሕራይ እምበኣር ንኤክስ ዝፈትዋ ሰብ እኳ ተዘየለ መብዛሕትና ግን እዛ ኤክስ ልግብ ትብለና እያ። ሽዑ እንታይ ይስምዓና? ነጋይሸይ እምበኣር ዝበዝሕ ዝተጋገኹምሉ ዓይነት ትምህርትን ሽዑ ዝተሰማዓኩም ስምዒትን እንታይ ይመስል ኢለዮም ነይረ። ናይ ሽዑ ሓዘኖም ኣዘኻኺረ ከየብክዮም እምበር ኣጋይሸይስ መሊሶምለይ ኣለዉ። ኣነ ኣብ ጥራዘይ ዝበዝሐ ኤክስ ዝረኸብኩላ ዓይነት ሳብጀክት ማትስ እያ። ግን እቲ ኤክሰይሲ ብዙሕ ኣየበልኩን። ማለት ኤክስ ወሲደ ኢለ ቅድም ጊሄ ነይረ፣ ክሓብእ ገለ ሓሲበ ነይረ። ግን ሽዑኡ እታ ኤክስ መምህር ከረድአኒ ከሎ ዝበለጸት ንሳ ኮይና ተረዲኣትኒ። ካብ ካልእ ዓይነት ሳብጀክት ከማን ንሳ ዝበለጸት ሕጂ ኮይነ ኣለኹ። ዝበዝሐ ዝተጋገኹ ዓይነት ሳብጀክት ሶሻል እያ። ንሳ ኸኣ ኤክሰይ ከኣ ዝነበረ 12፣ ንሳ ኸኣ ብጣዕሚ ኣብኡ ክወስድ ከለኹ እጉህ ነይረ። ሽዑ እቲ መምህር ከኣ ኣብታ ናይ መጀመርታ ኤክሰርሳይዝ ዝሃበና ብሓሙሽተ፣ ንሳ ኮሬክሽን እያ፣ መእረምታ ኣይገበርኳን። ኣብቲ ካልእ ግን ክገልጽ መእረምታ ግበሩ ምስ በለና፣ ኣነ መእረምታ ንምንታይ እየ ዝገብር ኢለ ብውሽጢ ልበይ ምስ ሓሰብኩ ኸኣ፣ መእረምታ እንዳገበርኩ፣ እንዳገበርኩ፣ እንዳገበርኩ ኸኣ፣ እተን ኤክስ ኣብ ናይ ሶሻል ኤክስ ዝነበራ ኸኣ፣ ኩለን ከኣ እሰን ኣስተኻኺለ። ኣነ ብብዝሒ ዝተጋገኹሉ ዓይነት ትምህርቲ ሶሻል ስታዲ እያ። ኣብኣ ኸኣ ሓሙሽተ ኤክስ እየን ዘለዋኒ። ሽዑ ሕማቕ ተሰሚዑኒ። እቲ ሕማቕ ዝተሰምዓኒ ኸኣ ብጣዕሚ ሓዚነ ንስድራይ ነጊረዮም። ስድራይ ከኣ ኣጆኺ በርትዒ፣ ካብ ሕጂ ክትብርትዒ ኣለኪ ኢሎም ኣተባቢዖምኒ። ካብ ሽዑ ኣትሒዘ ኣጽኒዐ። ብብዝሒ ዝተጋገኹሉ ዓይነት ትምህርቲ ሶሻል ስታዲ እያ። እሳ ኸኣ ኣብቲ ምዕራፍ 4 ብዝበዝሐ፣ ኣብቲ ምዕራፍ 5 ዝበዝሐ እቲ ሚግሬሽን ስለ ዘይተረድአኒ ብብዝሒ ተጋግየ። ዝተሰምዓኒ ሽዑ ሓዘን ድማ፣ እውይ ንወለደይ ደኣ እንታይ ኢለ ክነግሮም እየ? ፈተናስ ሕማቕ ኣምጺኤ፣ ሕጂ እንታይ ኢለ ክነግሮም እየ ምስ በልኩ፣ ንነብሰይ ሽዑ ከምዚ ኢለ ኣሚነያ። ሕጂ ተተጋገኹ እኮ ጽባሕ ዘይምሉእ ከምጽእ እኽእል እየ ኢለ ንወለደይ ተነጊረዮም ከኣ ጌጋ እዮም ዘይክእርሙኒ ኢለ ንወለደይ ምስ ነገርክዎም፣ እሶም ድማ ኣጽንዒ፣ ከምዚ ኣይትግበሪ ኸዓ። ፈተና እንተኾይኑስ ዝበዝሐ ግዜ ካብ 10 እንተኾይኑ ትሕቲ 6 ገለስ ኣይትውረዲ ኢሎም ምዒዶምኒ።